ሓዊ። ኣታ ቁሩብ ክንጠቅስ ካብቶም ጀጋኑ፣ ንታሪኽ ሃገር ሓበን ዝኾኑ፣ ክሳብ ዝትንተን በብእዋኑ። ኤሪትራ ኣይመቓቕልን መሬታ፣ ዓወታ ኣብ ሙሉእ ሓድነታ። ኤሪትራ ኣይምቀልን መሬታ፣ ዓወታ ኣብ ሙሉእ ሓድነታ። ዓዲ ራስ ወልደሚካኤል ሃገራዊ መኸተ፣ ዓዲ ራስ ተሰማ ንያት ማንነተ፣ ሼኽ ዓብዱልቃድር ከቢረ፣ በዓል ኣዝማች በርሄ፣ በዓል ሼኽ ኢማም ሙሳ፣ ኩሎም ሰማእታተ፣ ሼኽ ኣብራሂም ሱልጣን ካብቶም መሰረተ፣ ዓዲ ወልደኣብ ወልደማርያም ሓያል ብሞጎተ፣ ዓዲ መራሕ ሰውራ፣ ዓዲ ኸዓዋተ፣ ኤርትራ ሓንቲ እያ ኣይትኸውን ክልተ። ኤሪትራ ኣይመቓቕልን መሬታ፣ ዓወታ ኣብ ሙሉእ ሓድነታ። ኤሪትራ ኣይምቀልን መሬታ፣ ዓወታ ኣብ ሙሉእ ሓድነታ። ናይ ባዕዳውያን ወራር፣ ናይ ዓመፅ ወፈራ፣ ምስ ከዳዓት ሃገር ዝግበር ሽጠራ፣ በብግዜቱ ትደጋገም ነይራ። ምስ ኩሎም ዝሓለፉ ገዛእቲ ኤሪትራ፣ ተቓሪሽዎም እዩ ሓፋሽ ብሓበራ፣ ናጽነት ክረክብ ከንበልብል ባንዴራ። ኤሪትራ ኣይመቓቕልን መሬታ፣ ዓወታ ኣብ ሙሉእ ሓድነታ። ኤሪትራ ኣይምቀልን መሬታ፣ ዓወታ ኣብ ሙሉእ ሓድነታ። ብግዜ ኣርባዓታት ተገብረ ፈተነ፣ ኤሪትራ ንምምቕቓል ሓሊፉ ውሳነ። ፋሕፋሕ ከብሉና ክንበታተነ፣ ግን ኣይተዓወተን እቲ ተወጠነ። ናይ ጀጋኑ ህይወት ተኸፊሉ ሕነ፣ ኤሪትራ ሓንቲ እያ ዝኾነ እንተኾነ። ልዋ ደልዮም ዘይዓብለልዋ ሓይልታት እዮም። እቶም ቀንዲ ሃንደስቲ ናይዚ ዕግርግር እዚ፣ እዞም ንዓለም ዝህውኽዋ ዘለዉ ክዕብልልዋ ደልዮም ዘይዓብለልዋ ሓይልታት እዮም። መናገሽኦም ሎንደን፣ መናገሽኦም ኦታዋ፣ መናገሽኦም ዋሽንግተን ዲሲ ክኸውን ይኽእል እዩ፣ በርሊን ካልእን ሓዊስካ። እዚኦም እቲ ኩሉ ድሓስብዎ ነበሩ ይኮኖም። ንህዝቢ ኤርትራ ካብ መጀመርያ ጀሚሩ መጺኦም ኣስሊሎም፣ መዓርን ጸባን ዝውሕዝ ሃገር ኣለካ፣ ንዓ ንኣውሮጳ ኢሎም፣ መንነቱ ሰሰሪቖም ንተጋሩ ሸይጦም፣ ኣምጺኦሞ ከብቅዑ፣ እሞ ኸኣ ካብ ደገ። መንግስቲ ኤርትራ ሲ ኣብ ደገ ኮይኑ ተቓሊሱ ኣይኮነን ኣስመራ ኣትዩ። ኣብ ጎቦታት ኣጻምእ ደንከል፣ ኣብ ጎቦታት ሳሕልን ባርካን ደሙ ከፊሉ፣ መስዋእቲ ከፊሉ እዩ ኣስመራ ኣትዩ። ብደገ ኾንካ በቲ ካልእ ሃገራት ዝለመድዎ ለውጢ ከተምጽእ እሞ መንግስቲ ኤርትራ ክትዓሉ ኢልካ ናይ ምሕሳብ፣ ዝበርዓነ ምኹን ሕልሚ ኣይኮነሎም። ይርእይዎ ኣለዉ እቲ ኤርትራዊ ሕልሙን ሃሙን ቀልቡን ምስ መንግስቱን ምስ ህዝቡን ምዃኑ። ስለዚ ነቶም ናህና ዝብልዎም ዘዋፍርዎም 50 ሰባት ክሕዙ ዘይክእሉ፣ 5,000፣ 10,000፣ 15,000 ህዝቢ ተኣኪቡ ባህሉን ክብርታቱን ከርእን፣ በዓላቱ ክጽምብልን ክርእይዎ ከለዉ ዓይኖም ከሪጥዎ። እንታይ እዮም ክገብሩ ዝኽእሉ? ናይ ዓቕሊ ጽበት እምኒ ምድርባይ እዩ። እቲ ህዝቢ ኤርትራ ነንሕዱ ከበኣሶ ኣይከኣሉን። ህዝቢ ኤርትራ ካብ ህዝቡን ካብ መንግስቱን ክፈልይዎ ኣይከኣሉን። ስብእነት ዝበሃል ንሓሳብ ብሓሳብ ገጢምካ ምስዓር እዩ ነይሩ። እምኒ ምድርባይ ደኣ እንታይ? ዝኾነ ይኹን ጽሉል እውን እኮ እምኒ ድርቢ እዩ። ስለዚ ጓመድ ሒዝካ እቲ ተሰዲድካ ዝመጻእካሉ ሃገር ዝበሉኻ ከም ትግራዋይ ገንዘብ ክትረኽበሉ ኢልካ ድሓሰብካ ምስ ጠፈስካ ምስ ከሰርካ ጓመድ ሒዝካ ትመጽእ ከም ጽሉል። ጽሉል ከኣ ከምዚ ጸጸራት ጥራይ እንተ ኣሽሙ መድሃኒቱ። እዚ ኮይኑ እውን ኣይክዕወትን እዩ፣ ኣይተዓወተን ከኣ። ምኽንያቱ ህዝቢ ኤርትራ ውርዙይ እዩ፣ ከምኣታቶም እምኒ ይዳራበን እዩ፣ ከምኣታቶም ኣይጽለን እዩ፣ ኣይጻረፍን እዩ። ስለዚ ኣኸደምቲ ወያነ ብዓቢኡ፣ ወያነ ኣብ ትግራይ ተሳዒሩ ናብ መሬት ናብ ከውሒ ምስ ተራጸመ ክልተ፣ እቶም ብኤርትራዊ መንነት ሰሪቖም ዘስለኽዎምን ካልኦትን ከዓ ሰለስተ እዞም ሰባት እዚኣቶም ዝገብርዎ እንድሕር ኣለዉ ስራሕ ፅሉል ጥራይ፣ ስራሕ ፅሉል ጥራይ እዩ። ሕጂ እሞ ከዓ ዝብሉካ ዘለዉ ኣብያተ ክርስትያናት ከይድና ከነንድድ፣ ኣብያተ ክርስትያናት ከይድና ኣብኡ ዘለና ቅሽሽቲ ክንሃድም፣ ዲያቆናት ክንሃድን ይብሉካ ኣለዉ። ካብዚ ኣብሰለ ናይ ዘመነ እምኒ ተሓሳስባ ንላዕሊ እንታይ ክትረክብ ትኽእል? እዚ ግብረ ሽበራ እዩ። ናይ ግብረ ሽበራ ግን ዓቕሊ ፅበት ዝፈጠሮ ግብረ ሽበራዊ ኣተሓሳስባ እዩ። ስለዚ ተዓዊቱ ይፈልጥን እዩ፣ ኣይዕወትን እዩ። እንተ ህዝቢ ኤርትራ ኣይኮነን በዚ ከምዚ ብካልእ እውን ርዒዱ ይፈልጥን እዩ። ስለዚ give it up ዲኹም ትብሉ እዞም እንግሊዝ ተዛረብቲ?